عزو سلامتنا تقبلوا فنوانات قاتلوا خبرات عزبتنا نلوم سوني 16 مقابيت 2026 زستدالوا حد الزيناتات حيزلكم قريب لهم مقتالكم بخبر عدم فلما قنت بتاتو قدامي مينستر ابي مزلو خوينات نداد بقطبه خنطقم يغبايلو ابز حد ساعات حزب تግራይ زليو سلاميو دكتور ابراهام ترامب امصاب هرموس امحاس ننيتو اطنققو فرنسا نصاوع دونالد ترامب نصيغا ሚኒስትር ጉዳያት ወጻኢ ግብጺ ናብ ቀጠር ምብጻሕ ከካይዲዩ ማዕርፎ ነፈርቲ ዱባይ በረራታት ንግዚኡ ደው አቢሉ እዝን ካልእን በዝርዝር ሕዘርኩም ቀርቤ ተከታተሉኒ በኽብረ ዕድም ቀዳማይ ሚኒስትር ኢትዮጵያ አብ አሕመድ እትንመበል 16 መዓልቱ ዝሓዘ ኣብ ማእከላይ ምብራቅ ዝካየድ ዘሎ ኩናት ስዒቡ ነዳዲ ብቁጠባ ክንጥቀም ይግባእ ክብል ኣተሓሳሲቡ ተቀዳማይ ሚኒስተር ብማሕበራዊ መራኸቢታት ኣብ ዘመሓላለፎ መልእኽቲ ነዳዲ ገዚአን ዝጥቀማ ሃገራት ከም ዝተሸገራ ብምግላጽ ብቁጠባ ንመሰረታዊ ነገራትን ቀዳምነት መሃብ ኣገዳሲ ኢሉ ኣብ ዝሓለፈ ሰሙን ሚኒስተር ገንዘብ ኣሕመድን ሸዴ ምትእጉጋል ሰንሰለት ቀረብ ነዳዲ ክሳብ ክንደይ ዋጋ ከም ዝጸሉ ስለ ዘይፍለጥ ሕብረተሰብን ትካላትን ነዳዲ ብልዑል ቁጠባ ክጥቀሙ ኣተሓሳሲቡ ነይሩ ብምኽንያት እቲ ኩናት ተረኣየ ወሰኽ ዋጋ ዘስግእ እዩ ብምባል ዝገለጾ እቲ ሚኒስተር መንግስቲ ኣብ ቀረባ ተወሰኽቲ ስጉምታት ቁጠባ ነዳዲ ወግዒ ከም ዝገብር ኣፍሊጡ ኣብ ኣሕመድ ብወገኑ ኣካፋፈልቲ ነዳዲ ኾነ ተጠቀምቲ ከምኡን ነቆጣታት ነዳዲ ንመሰረታዊ ኣገልግሎት ቀዳምነት ክህቡን ብቁጠባ ክጥቀሙን ከም ዘለዎም ኣተሓሳሲቡ ኣብ ማእከላይ ምብራቅ ምስ ኢራን ዝካየድ ዘሎ ኩናት ካብ ዝውላዕ እንዳሕር 20 ሚእታዊት ነዳዲ ዓለም ዝሓልፈሉ ወሽመጥ ህርሙስ ተጸልዩ ካብዚ ብሰገረ ኣሜሪካ ኣብ ልዕሊ ትሕቲ ቅርፂ ነዳዲ ኢራን ብዝፈጸመቶ መጥቃዕቲ ዋጋ ነዳዲ ብልዑል ዋጋ ወሲኹሎ በዚ ምክንያት ዋጋ ነዳዲ ካብ 2022 ናብ ዝልዑል ወሰኽ ብምርኣይ ንበርሚል $120 ይሸየጥ ኣሎ ነስዒቡ ዓለም ለኻዊ ኤጀንሲ ነዳዲ ዝለዓለ መጠን ዘለዎ ዕቁን ነዳዲ ንምምጻእ ንኤሽያን ሃገራት ኦሽያን ከም ዘከፋፍል ገሊጹ ኣብ ሰሜን ኢትዮጵያ ተሳሒቡ ዘሎ ሽርሒ ኣብ 4 ኪሎ ኣቲኻ ሕገ መንግስቲ ቀዲድካ ብምድርባይ ዝፍታሕ ይኽብል ፋኖ ቅዋሙ ገሊጹ ኣብ ሰሜን ኢትዮጵያ ኣቃል ጽምዶ እቲ ዞባ ዝኾነ ፋኖ ቀንዲ ዕላምኡ ስርዓት ብልጽግና ብምእላይ ሕገ መንግስታዊ ቀዲዱ ሓንቲ ኢትዮጵያ ንምፍጣር ከም ዝኾነ ምንጭታት ኣባላት ጽምዶ ገሊጾም ኣብ መንጎ ፌደራልን ሕወሓትን ዘሎ ኩናት መበጊሲ ውዕል ፕሪቶሪያ መሬት ምዕራብ ትግራይ ነይሩ ዝበሉ እቶም ምንጭታት ብሰንኪ ምዕብል ዘሎ ጽምዶ ጉዳይ ምዕራብ ትግራይ ንፋኖ ኣካል ኢትዮጵያ በር እንቅፋትን ቃልስን ልፍንትን ክኾን የብሉን ኢሉ ትኹረቱ ኣብ ምውጋን ስርዓት ብልጽግና ገይሩ ክሰርሕ ከም ተሰማምዐ ሓቢሮም ቀንዲ ዕላማ ስርዓት ብልጽግና ናይ ሰሜን ህዝቢ ብምጽላእ ኣብ ወንበር ምጽናሕ ኢሉ ዝገምገመ ፋኖ ወላንፍቱ ድማ ንህልውንኦም ነቲ ይምዕብል ዘሎ ወጥሪ ስዒሮም ንምሕላፍ ኣብ ዘፈላለዮም ዘይኮነስ ኣብ ሓደ ዝገብሮም ንምውጋድ እቲ ስርዓት ሓድሽ ቃል ኪዳን ሰሜን ኣብ ሱዳን ከም ተፈራረሙ እቶም ምንጭታት ገሊጾም ብወገን ኤርትራ ክንፊ ሱዳንን ድማ ነዚ ሓይሊ ጽምዶ ብምድጋፍ ኣብ ወፍሪ ኢድ ብምእታው ኣብ ርእሲአን ዝተኣወጀ ቁልዑ ኩናት ንምክልኻል ብጥምረት ንምስራሕን ኣካል ተኺዳን ከም ዝኾነ ተዛሪቦም ፋኖ ኣብ ሰሙን ዓወታት እንዳመዝገበ ይግስግስ ከም ዘሎን ነቲ ዘሎ ናይ መሪሕነት ተመክሮ ክፍተት ብሰሜናውያን እንተተሓጊዙ ዓወታቶም ክሰልጥ ከም ዝኽእል ይግመት ፋኖ ኣብ ሰሙን እዚ 2000 ኮማንዶ ከም ዘሰልጠነ እውን ይዝከር ኣብዚ ሕጂ እዋን ህዝቢ ትግራይ ዘልዮ ሰላሚዩ ክብል ዶክተር አብርሃም ገሊጹ ነቶም ካብ ሱዳን ዝተመለሱ ኣባላት ኣርሚ 70 ምዃኖም ዝነገረሎም ዕጡቃት ነበር ኣብ ኣዋሽ 40 ግዜያዊ ማእከላይ ዳግመ ምጥያስ ክወሃብ ዝጸንሐ ስልጠና ተሃድሶ ብዕለት 14 መጋቢት ከም ተዛዘመ ጸብጸባት ማዕከና ዜና ኢትዮጵያ ይመልክት ኣብቲ መድረኽ ዝተረኽበ ሚኒስተር መስኖን ቆላማን ከባቢታትን ኢትዮጵያ ዝኾነ ዶክተር አብርሃም በላይ ኣብዚ እዋን እዚ ንህዝቢ ትግራይ ዘልዮ ሰላም እዩ ድሕሪ ምባል እቶም መንእሰያት ካብ ሞት ተሪፎም ናብ ሰላም ምምጾም ዓብ ዓወት ምዃኑ ገሊጹ ወሲኹ ድማ ፌደራል መንግስቲ ኣብ ትግራይ ሰላምን ልምዓትን ንኽሰፍን ትኹረት ይሰርሕ እኳ እንተሎ ጉጅለ ሕወሓት ግን ዕንቅፋት ይኹን ኣሎ ክብል ነቒፉ ስለ ዝኾነ ድማ ህዝቢ ብናይ ሓሶት ወረ ከይተደናገረ ኣብ ጎኒ መንግስቲ ፌደራል ብምዃን ስራሓት ልምዓት ኣብ ምድጋፍ እጃሞ ክዋፃእ ፀዊዑ ምክትል ኮሚሽነር ሃገራዊ ኮሚሽን ተሃድሶ ብርጋዴ ጀነራል ደርቤ መኩርያ ብወገኑ እቶም ስልጠና ዝወሰዱ ልዕሊ 500 ዕጡቃት ነበር ንዘላቐ ህንፀት ሰላም ግቡኦም ክፍጽሙ ተላብዩ ተሳተፍቲ እቲ መድረኽ መንግስቲ ንሰላም ዘለዎ ቁርብነት ብምንኣድ ብሰንኪ ውልቀ ሰባት ኣብ ሰቓይ ዝርከብ ህዝቢ ትግራይ ዘላቐ ፍታሕ ክናየደሎም ሓቲቶም እቶም ሰልጠንቲ ኣብ ዘውፅዎ መበል 11 ነጥቢ መግለፂ ቅዋም ንውግእ ዝጽየፍ ወለዶ ንምህናፅ ሃገራዊ ረብሓ ኢትዮጵያ ንምሕላውን ድልዋት ምዃኖም ኣረጋጊጾም እዚ ሓበሬታ ብናጻ ኣካል ዘይተረጋገጸ ብወገን ሕወሓት ቤት ጽሕፈት ጸጥታ ትግራይን ብዕራይ ወለደ ክብሉ ግብረ መልሲ ዝሃብሉ ምዃኑ ጸብጸባት ይሕብሩ ዶናልድ ትራምፕ
ምስ ፋይናንሻል ታይምስ ኣብ ዝገበሮ ቃለ መሕትት መብዛሕትአን ሃገራት ነቲ ንዓለም ለኻዊ መድረኽ ነዳዲ ወሳን ዝኾነ መጻበ ሄርሙስ ንምውሓስ እንተዘይሓጊዘን መጻነይቶ ኣዝዩ ሕማቅ ክኸውን ኢሉ ቻይና ነቲ ካነል ንምውሓስ ክትሕግዝ ትፅቢት ከም ዘለዎ ብምግላጽ ክትሕግዝ እንተዘይተሰማሚዓ ድማ ምስ መራሒ ቻይና ሺ ጂንፒንግ ዝገብሮ ዋዕላ ከዳናግዮ ከም ዝኽእል ተዛሪቡ ፕሬዚደንት ኣሜሪካ ምስተን 17 ሃገራት ብዛዕባ እቲ መጻቦ ምሕላው ይዛረብ ከም ዘሎ ንጋዜጠኛታት ኣብ ዝሃቦ መግለጺ ገሊጹ እዘን ሃገራት ንምውሓስ እንተዘይሓጊዘን ኣይክርስዖን ክብል ደጊሙ ገሊጹ ሰመዝ ሕቡራት ኢማራት ዓረብ ብሰንኪ ምስ ሰብ ኣልቦ ነፈርቲ ዝተኣሳሰር ክስተት መኽዘን ነዳዲ ድሕሪ ምጽላው ዝተለዓለ ባርዕ ሓዊ ስዒቡ ንሓደ ለይቲ በረራታት ንግዚኡ ከም ዘቋረጸ ኣፍሊጦም እዚ ድማ ዝኾነ መጉዳእቲ ከም ዘይብፅሕ እኳ እንተተገልጸ ድሕነት ህዝቢ ንምርጋጽ ኩሉ ኣላይ ስጉምቲ ክውሰድ ከም ዘለዎ ገሊጾም ሰመዝ ሕቡራት ኢማራት ዓረብ ኣብ ኤክስ ኣብ ዝጸሓፍዎ ጽሑፍ ምቁራጽ ትራፊክ ኣየር ድሕነት ኩሎም ተጓዓዝትን ሰራሕተኛታትን ንምርጋጽ ዝውሰድ ናይ ጥንቃቐ ስጉምቲ ምዃኑ ብምግላጽ ተጓዓዝቲ ሓድሽ ሓበሬታ ንምርካብ ዝጓዓዘሉ መንገዲ ኣየር ክውከሱ መኺሮም ገለ በረራታት ናብቲ ኣብ ዱባይ ዝርከብ ካልእ ኣህጉራዊ መዕርፎ ነፈርቲ ኣልማክቱም እውን ከም ተቀየረ ይፍለጥ ኣህጉራዊ መዕርፎ ነፈርቲ ዱባይ ኣብ 2025 ኣስታት 9 ሚልዮን ተጓዓዝቲ ኣንጊዱ ሰመዝ ዝተሃገር ኣብዚ እዋን እዚ ኣብ መዕርፎ ነፈርቲ ዱባይ ዘጋጠመ ባርዕ ኣብ ትሕቲ ቁፅፅር ከም ዘእተዎ ገሊጾም ኢራን ኣብ እዋን ኩናት ናብ ሕቡራት ኢማራት ዓረብ ኣስታት 2,000 ሚሳይላት ሰብ ኣልቦ ነፈርትን ተኩሳ መብዛሕትኦም ብመከላኸሊ ኣየር ተዓጊቶም فرنسي أمانويل ماكرون منجست ليبانوس مس إسرائيل قطعو زرب نمجمار دلو مخانو دحن مغلاصو هاغرو نتيزته أباريس دلو تمخانا أفليتو إذا حدش معبالة أبدبو ليبانوس بسنك زكازلو دبدبا نفرتن سقات ورا مريتن أبقراربا ليبانوس عبلوت زمال كتبايلو ماكرون مس بريزيدنت ليبانوس مارشال عقن قدامي مينستر نافام سلامن أفا قبعي نابي بيرن بمزراب اتحساب كم زقربة تحبيرو اتي بفرنسا زقربة ناي سلام مدب ليبانوس نإسرائيل كما هاجر كتفلتن سراوي ليبانوس دما عبدوا خفال تهاجر كسفن زتصوع خوينو بتوسخي إسرائيل كابتا أوان زي حيزاتو زلا مريتات كتوص زحتتيو ليبانوس إسرائيل كابتا أب عامته شحنش عتميتن 4 شموتن جميلا بوقع عبكينات صن حاجرات كوا تقنا إذا حد زقربة نايك أتاو زته حتوجن أبتهاجر زلو كبيت سبع أو قلوبلاو نمقطع استجبره ناي دبلوماسي تصاريه زاجيت بسنك تجونتي قبل كل شمونت 100 سبات كم تخلو شمونت 100 شح زخون دما كامريتهم تمزابيلهم يركبوا استبقسوا إذا أبجبرن مو على فرنسا مس أمريكا بمتحبر كسرح كم تدليز تحبر خوينو زاجيت جن كلتي تواجهت وجنات كابتي أبايتا زلو خوينات كوت وزر يملكت جن يلان إسرائيل حزب الله عطو خصاب زفتح دبدب كم زي تقارد تجلت الله حزب الله بوغنو إسرائيل متقعتي دو كتبل كم زلوا يقال حلو ሚኒስትር ጉዳያት ወፃኢ ኢራን አባስ አራክቺ እቲ ኣብ ሃገሩ ዝርከብ ሰፊሕ ዕቑር ሃብቲ ዩራኒየም ኣብዚ እዋን እዚ ኣብ ትሕቲ ፍርስራስ ተቐቢሩ ከም ዘሎን ንምፍናው ዝኾነ መደብ ይኹን ድርድር ከም ዘየለ ገሊጹ እቲ ሚኒስትር ነዚ ዝገለጸ ኣሜሪካን እስራኤልን ኣብ ልዕሊ ኢራን ዘካየዶ ተኸታታሊ መጥቃዕቲ ሎሚ ምስ ቴሌቪዥን ቢቢሲ ኣብ ዝገበሮ ቃለ መሕትት እዩ አራክቺ ኣብ ዝሃቦ መግለጺ ኣሜሪካን እስራኤልን ኣብ ዝሓለፈ ልዕሊ ትካላት ኒውክሌር ኢራን ዘካየዶ ከቢድ መጥቃዕቲ ነፈርቲ ብግምት 60 ሚእታዊት ዝሃብተመ ዩራኒየም 440 ኪሎ ዝምዘን ኣብ ትሕቲ ፍርስራስ ሙሉእ ዝዓነወ ህንጻታት ተደፊኑ ከም ዘሎ ገሊጹ እቲ ኣብ መሰለጥያ ኒውክሌር ኢስፋን ኣብ ትሕቲ عميق مريت بمهانو زنقولو يورانيم بقليلو نايتس عميقتاوي درجة أطوار كعبي يخل نيرو التمينيستر وسيغو اتعقور كابت فرساس ناي مقلاي تخولو كوا انتهالوا حجيقن أمتاي أبزو السن وسانتات بتصنع كتتل أهقراو ايجنسي اتوميك ساعتن ترايك خون كم زخل كوا انتقلتا نزن مقلاي زحقز هلو مدب كم زيلقن أسميرلو أبز حالة في حيدة معلتات بزعبا موت قدامي من سن نتانهن زي تراغت أبصابات أما حبراو مرخبتات كزرقاحت انحيو بفلاي أب أكلاو ملكوعوز تمركوساو وديتاوي كل السحساب هبو بلا حسود كوينوت انحلو قدامي من سن نتورا أبز اسمع مدارة راح زيكونا أبدق كافة بهدأت بون الناساتي أبز زرقوحو فيديو نتيقوو أبتي فيديو اتقدامي منستر بوازا أنا نبونن هزبين موت تيبل بغلط أهيدوان بونن هزبين أزي خمس فتوم نمباليو أزدما أتمرحي بيتا أبتخباب زولو ورا خيتربشة نام نبو سروحو يكيد كم زولو زرقيو بسنك الزحجي أما أكلام برا زرق زولو لعود درجة زولو خويناتن بوليتيكا وطرن كم زعينت قوقوي حبريتا بستفلالي بوليتيكا وربحاتات كونيلكا خزرقا خمس خل كيلاتات يتنققو كاب إيران بستتوكوس ميسايل أب يروشاليم زركب قنصل أمريكا أب زركب منبر هنسا كم تهرمه مع كنا زينا رويترز حبيرو مينستر قدرت وصاي أمريكا أب تفتسما أب لعلي دبلوماسياوين أبالات أمريكا زخون مقدات غمزيلا قليتو إتي ميسايل داقماي ناب كبابي
ኣየር ክኣቱ ብዘይምኽኣሉ ቁርፃት እቲ ሚሳኤል ናብ መንበሪ ቦታ ከም ዝወደቐ ወሃቢ ቃል እቲ ሚኒስተር ገሊጹ። ኣሜሪካ ንኢራንን ወከልትታታን ኣብ ልዕሊ ዲፕሎማስያዊ ወታደራዊ ሲቪላዊ መሳለጥያታት እቲ ዞባ መጥቃዕቲ ብምፍጻሞም ኮኒናቶም። ፈረንሳ ነቲ ብፕረዚደንት ኣሜሪካ ዶናልድ ትራምፕ ነቲ ኢራን ኣብ መጻቦ ሄርሙዝ ዘካየደቶ ዕፅዋ ንምብታኽ ልፍንቲ ፈቃደኛታት ንምልኣኽ ዘቕረቦ ጻውዒት ነጺጋቶ። እዚ ድማ ኣብ መንጎ ምዕራባውያን መሻርክቲ ርኡይ ምፍላይ ፈጢሩ። ፓሪስ ብቻርልስ ደጎል ዝምራሕ ጉጅለ መጥቃዕቲ መራኸብን ጽዕነትን ኣብ ምብራቓዊ ማእከላይ ባሕሪ ዓሪዱ ከም ዝጸንሐን ብኣሜሪካ ዝምራሕ ኣብ ወሽመጥ ዓረብ ኣብ ዝካየድ ማዕበል ሓይሊ ባሕሪ ከም ዘይሳተፍን ኣነጺራ። ሚኒስትር ጉዳያት ወጻኢ ፈረንሳ ኣብ ዞባ ዘለዋ ተራ ምክልኻልን ንምክልኻልን ምዃኑ ነቲ ን17 መዓልታት ዝቐጸለ ግጭት ኣብ ክንዲ ንምዕባይ ዝዓለመ ወጥሪ ንምርጋእ ዝዓለመ ምዃኑ ገሊጹ። ፕሬዚደንት ኢማኑኤል ማክሮን ነቲ ኣገዳሲ መስመር ማይ ብወታደራዊ ሓይሊ ጥራይ ዳግማይ ንምኽፋት ሰፊሕ ዞባዊ ውጥቀት ከበግስ ከም ዝኽእል ሓደገኛ ስጉምቲ ክኸውን ምዃኑ ኣጠንቂቑ። ፈረንሳ ብባህሊ ምስ ቴሄራን ዲፕሎማስያዊ ርክብ ክትሕሉ ዝጸንሐት ኮይና ቁልጡፍ ወታደራዊ ምትእስሳር ዘይኮነስ እቲ ዝኸበደ ውግእ ምስ ሃደአ መጻቦ ቀስ ብቐስ ዳግማይ ክኽፈት ትጣበቕ ኣላ። እዚ ውሳነ ነታ ከም በዓል ጃፓን፣ ዓባይ ብሪጣንያን ደቡብ ኮርያን ዝኣመሰላ መሓዙት ሃገራት ብዙሓት ሃገራት ዝሓቆፈ ጥምረት ሓይሊ ባሕሪ ክታድን ዝጸንሐት ዋሽንተን ምዕንቃፍ ዝውክል እዩ። ሰበስልጣን ኣሜሪካ ዕዳጋታት ነዳዲ ዘይርጉ ኣብ ዝኾነሉ እዋን ዓለማዊ ቁጠባ ዲፕሎማስያዊ ስርሒት ክጽበ ከም ዘይክእል ብምምጓት ነቲ ኤውሮጳዊ ምድንጋር ኢሎም ዝገልጽዎ ነቒፉ። ዋላ እኳ እቶም ዘይምርዳእ እንተሃለወ ፓሪስ ኣብ ቀጥታዊ ስርሒታት ውግእ ካብ ምውፋር ኣብ ምዕጃብ ንግዳዊ ታንከራት ዘተኮረ ፍሉይ ተበግሶ ኤውሮጳ ትሰርሕ ከም ዘላ ይንገር። ፕሬዚደንት ብራዚል ትማልዕ ብዛዕባ ኣሜሪካ እትኸዶ ዘላ ኣካይዳ መግለፂ ኣውፅኡ። እቲ ፕሬዚደንት ብራዚል ኣብ መግለፂኡ ብዛዕባ ህሉ ኩነታት ካብ ትራምፕ መምርሒ ኣይንወስድና ክብል ገሊጹ። ንሕና ቆልዑ ይኮናን ንሱ ናብ ኩናት ኣቲና ፍርያት መግቢ ናብ ስፓኛ ምልኣኽ ከነቋርፅ እዩ ዝደሊ። ንሕና ድማ ነዚ ሓሳብ ፈጺምና ኣይንቐበሎን ኢና። ሃገርና ብናትና መምርሕን ፖሊስን ኢና ነመሓድር። ምስ ብዙሓት ሃገራዊ ሽርክነትን ምሕዝነትን ጽቡቕ እዩ ዘሎ፣ ብፍላይ ምስ ስፓኛ ግን ኣዝዩ ጽቡቕ እዩ። ከም ዝፍለጥ ኣሜሪካ በብዓመቱ ካብ ሃገርና ብራዚል ስርናይ ሩዝ ቡን ትወስድ እያ። ሕጂ ግን ሰደድ ፍርያትና ናብ ኣሜሪካ ደው ኢሉሎ ድማ ይብል። ማእከላይ ምብራቕ እውን ሃብቱ ዓቂቡ ኣብ ህውፅፅ እዋን ቀዋሚ መርገጽ ክጸንሖም ኣለዎም። ኩለን ሃገራት ዓረብ ጎኒ ኢድ ንኢድ ተታሒዘን ደው ክብላ ኣለወን። ካብ ዝኾነ ውሕስነት ከይተጸበያ ነብሰን ክኾና ክኽእል ኣለወን። ትራምፕ ሕጂ እውን ንዝበዝሐ ሃገራት ኣብቲ ኩናት ብምትሕባረን ክርእያን ኣብ ዓዘቕቲ ናይ ኩናት ክሸኽለን ይሓትት ኣሎ። ኣሜሪካ ኣብ ታሪኻ ንመጀመርታ ግዜ ኣብ ከቢድ እዋን ተሓልፍ ከም ዘላ ንጹር ኮይኑሎ። ሃገራትኩም ሓልው ክብል ድማ ተላብዩ። ሚኒስትር ጉዳያት ወጻኢ ባድር ዓብደላቲ ሰንበት ናብ ቀጠር ብምኻድ ኣብ ወሽመጥ ዓረብ ድሕሪ መጥቃዕቲ እስራኤልን ኣሜሪካን ኣብ ልዕሊ ኢራን ዝዓቢ ዘሎ ዞባዊ ወጥሪ ክዛተዩ ምዃኖም ሚኒስትር ጉዳያት ወጻኢ ግብፂ ኣፍሊጡ። እስራኤል ንኣስታት 450,000 ዕቁራት ሰራዊት ትጽውዕ። እስራኤል ኣብ ቀረባ እዋን ክሳብ 450,000 ዝግመት ዕቁር ሰራዊት ነቲ ኣብ ሊባኖስ ትገብሮ ተሓስብ ዘላ ወራር ሰራዊታ ንምውፋር ብዝብል ከተጽድቕ ኣብታ መስርሕ ምቅራብ ከም ዘላ ማዕከናት ዜና ተሃገር ይሕብራ። እስራኤል ኣብ ደቡባዊ ሸነኽ ሊባኖስ ዝርከብ ልዑላዊ መሬታ መከላኸሊ ዞባ ቡፎር ዞን ንምስፋሕ መደብ ሓንፂፃ ከም ዘላ ጸብጻባት የመልክቱ። ተወሳኺ ሚኒስትር ጥዕና እስራኤል ኣብ ዝሓለፈ 24 ሰዓታት 108 ሰባት ቆሲሎም ናብ ሆስፒታል ከም ተወሰዱ ሓቢሩ። እዚ ከምዚ ኢሉ እንከሎ ትማሊ ምሸት ኣብ ደቡባዊ ከተማ ተልኣቢብ ኣብ እትርከብ ከተማ ሆሎን ብዝተፈጸመ መጥቃዕቲ ክሳብ ክንደይ ዝበጽሕ ጉድኣት ዘርእዩ ምስልታት ተቐልቂሎም ኣለዉ። سعود عرب كافر قليتي جميرة لعلسوسا سبع ألبو نفرتن كم زعجتت حدث قصر أهزاوي منستر مكلخال تهاجر يملكت منستر مكلخال سعود عرب أما برا تهاجر بدم سوسان حدن سبع ألبو نفرتي أب حدا ليتي كم زعات أوا زقل تخطاتا لمجلسات أب إكس زرقعو كبرات تعذبتنا نايلو منبر مدباتنا نزي مسل قلت فن أوانا ونحبيتا ترغبو لايك سبسكرايب شير كومنت كتقبرو بخبر عدم سسنايو